ሰላማት፣ ኣብ ናይ ሎሚ መደብና ካብ ንሪኦ ኤርትራዊት ስለ ዝበልክን እየ ዝኹሉ። ኣነ ኸኣ ዊንታ እበሃል። ኣበይ ዘሎ እዩ እዚ? ኣቲ ንዓይ ከምዚ ኢልኪ ትመልስለይ ብጸሊም ኢደይ ከይኣትወኪ። እሞ ንዓይ ኣይፈለጥካንን። ኣቲ! እዝግዮ፣ እዝግዮ፣ ማሻ ኢሎማ፣ ማሻ ኢሎምኒ። ገጻ ከይረኣኹ ይኣምንን፣ ገጻ ከይረኣኹ ይኣምንን፣ እዝግዮ፣ ገጻ ከይረኣኹ ይኣምንን። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓሉ ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ጽቡቕ። ሶ፣ ላብ ቪድዮና ቅድሚ ምኻድና ሳብስክራይብ ምግባር ኣይትረስዑ። ኤኒ ኮመንት ሃልዩኩም ኮመንት ምግባር ኣይንረስዕ። ንኸድ ላብ መደብና። ከመይ ኣለኻ ዶ በልካኒ? ኣምላኽ ይመስገን ጽቡቕ ኣለኹ። ወፊረ ኣቱ ኣለኹ፣ ምስ ዓይነ ብርከይ ኣለኹ። ዕድመን ጥዕናን ዝሃበኒ እቲ ልዑል ፈጣሪ የመስግኖ። ጽቡቕ እየ ዘለኹ። ሓንቲ ግን ዝጎደለትኒ እንተልያ ናፍቖት ወለዲ፣ ኣደይ ናፊቐያ። ብዛዕባ ወላዲተይ፣ ኣቦይ፣ የሕዋተይ፣ ከባቢየይ ጥራይ ናፊቐ። እምበር ኣምላኽ ይመስገን ጽቡቕ እየ ዘለኹ። ነዚኣ ዘለኹዋ ኩሉ ሻዕ እናመስገንኩ እየ ዝነብር። እቲ ምንታይሲ ካባይ ዝኸፍኡ ሰባት ብዙሓት ስለ ዘለዉ፣ ነዚ ኣነ ዘይበጽሕክዎ ዘይበጽሕዎ ሰባት ስለ ዘለዉ፣ ነዚ ናተይ ንኽበጽሕዎ ይጽልየሎም እምበር፣ ኣነ ኣምላኽ ይመስገን ብጣዕሚ እየ ጽቡቕ ዘለኹ። ካብዚ ንላዕሊ ንኽህሉ ኸኣ ይጽዕር እየ ዘለኹ። እንዲ ደሎ ኣቦኻስ ሞይቱ እብለካ ኣለኹ። ሞይቱ። ኣይሞተን፣ ገይሹ እዩ ዘሎ። እ? ገይሹ እዩ ዘሎ። ገይሹ እዩ ዘሎ። መን ኢልካ? ማማ። ችፕ። ዋይ። እንደይ ክትሕስው እያ ኣንታ። ከምኡ ኢሎም ድማ ተዓሻሾምኻ? ቴሌፎን ድውል? ኣይድውልን እዩ። እሞ እዚ ገይሹ ደኣ ድውሉ ኣለዉ እንዶ። ቴሌፎን ኣብ ዘይብሉ ዓዲ ስለ ዝኸደ ግን ኣይድውልን። ኣቦኻስ ዓሪቢ ምሽክናይ። ድወሓስ የብልካ፣ ዘራ የብልካ፣ ኣብ ትምህርቲ ከይዱ ድፍርም የብልካ። ከም ካልኦት ህፃናት ከም ድላይካ ኣይትዘልል ኣይተብል ምሽክናይ ኣቦኻ ጥንጥን ኣቢልካ ከይዱ። ከም ባይትበል መንግስተ ሰማይ ኣዋርሶ እዩ ዝበሃል። ጠሊ ግደፍ እዩ ዝበሃል። የርዶ እየ ደለኹ። ወይ መናዛ ጌርካ? እስኪ ናይ ቆልዓ ክሳብ ሎሚ ከይፈለጠ። ስማዕ እስከ እስኻ። እንታይ ዶ ኾንካ? እንታይ ክትገብር ኢኻ ኣብዚ ገዛና መጺኻ? ኣነ ውጹዕ ሽጉር እየ። ኣብዚ ገዛ ጠፊኡኒ ኮለል ክብል ምስ ወዓልኩ፣ እዛ ለዋህ ሰበይቲ ከተዕቑበኒ ከጽልል መጺአ ማለት። እስኻ ከተጽልል ኣይኮንካን መጺኻ። ሰብ ከተጽልል ኢኻ መጺኻ። ኣነ ሰብ ከጸልል መጺአ? ኣታ ክንዲ ድዕቆብኩኻ ክንዲ ተጽለልክኻ ትሞት ክትፈድየኒ? በል ናትካ ግበር፣ ንስኻ ተጸልል፣ ኣቦኻ ሞይቱ። እ? ወ፣ ኣታ እንታይ ክትረኽባ? እወ፣ የሕርቕኒ እንዲ ግዲ። ሓቃ ድያ ሓጎሳ? ኣይ ሕጂ እንዲ ካብ ዓዲ ስልኪ ተወቒዑኒ ጸኒሑ። ውይ፣ እታ ክንደይ ትሓስቡ? ኣቦይ ማዕረ፣ ኣቦይ ማዕረ ኢልካ ኣልቅሰሎም። ውጻእ ኣልቅሰሎም ኣብዚ። ኣብ ናይ ሰብኣይ ክንደሞ ንብዓተይ ወዲአዮ። ውይ፣ ኣታ ከምዚ ጌርካ ዶ ሰብ ርዳእ እዩ? ውይ። ውሽጥኻ ግበሮ ንዓና ዓድና። ውይ። ዓድና ምስ ከድና ክብረና ንዓና። ኣቱም ሓሚሙ። ኣቱም ርድኡና። በጃኹም ንዓና ርድኡና። ኣታ ኣይብቀኝ። እዝግዮ፣ እዝግዮ፣ ማሻ ኢሎማ፣ ማሻ ኢሎምኒ። ገጻ ከይረኣኹ ይኣምንን፣ ገጻ ከይረኣኹ ይኣምንን፣ እዝግዮ፣ ገጻ ከይረኣኹ ይኣምንን። ተገልበጢ፣ ተገልበጢ ማሾ ድኺ። ቤት፣ ወይ፣ ወይ፣ ወይ ማሾ። በስመ ኣብ ወመንፈስ ቅዱስ። ወይ! እዝግዮ፣ በስመ ኣብ ወይለከ! ወይለከ! ኣነ ሓፂሩ ንብል እታ ተደቢራ ትስዕስዕ ኣንቲ ማሾ። ዋ፣ I am saying that is short and ማሾ is dancing dog style. ተደቢራ ትስዕስዕ። ዋ፣ ጥር ኢልካ እኮ ያለ፣ እ? ወደከ ካብ ማሾ ናብ ካርዲ ቢ፣ ናብ ሪሃና። እዝግዮ፣ ኣቤት ዓይነት ኣይኹነኪ። ሰንበት እዩ ጽባሕ፣ ሰንበት እዩ ተጥጥዋ። ሰንበት እዩ ናብታ ሽፎን ክትምለስ ማሾ። ናብታ ሽፎን ክትምለስ እዩ። ናብታ ቁኖ ጋመ ክትምለስ እዩ። ወይለከ። ዋ። ዋ! ደሓን ሎሚ ፍቂድና ኣለና። Life is short፣ ደሓን ተዘናግዒ ደሓን። እወ፣ እዝግዮ፣ እዝግዮ። ግደፍና እንዶ፣ ግደፍና እንዶ፣ ግደፍና እንዶ፣ ግደፍና እንዶ፣ እዝግዮ። ዋይ! እዝግዮ፣ ኣቤት። ዋይ፣ ኣየሳእነና ጋዜጠኛ ነሽ ካብ ሃገረ ጀርመን። እዝግዮ። ኣነ ኸኣ ዊንታ እበሃል። ኣበይ ዘሎ እዩ እዚ? ኣቲ ንዓይ ከምዚ ኢልኪ ትመልስለይ ብጸሊም ኢደይ ከይኣትወኪ። እሞ ንዓይ ኣይፈለጥካንን። ኣቲ፣ ኣቲ። ወላ ሓንቲ ኢደ የብልኪ። ኣይ ካብ መልክዕ፣ ኣይ ካብ ጠባይ፣ ዜሮ። ኣሃ፣ እስኻ ኢኻ እቲ ተጸራፋይ። ንዓኻስ ዳሕና ሒዘልካኒ። ዋና ነገሩ እቲ ንብረት ምስ መን እዩ ዘሎ? እቲ ንብረት ዝመረጽክዮ ሰብ። ተራስኒ ብሰንኪ ምፍታንኪ ግን ሰብ ኣብ ሓደጋ ወዲቑ ኣሎ፣ ኦኬ? ማለት እንታይ? ኣይትሰንብዲ። ከራስን ኣይሓሰብኩን ገለ ኢልካ ክትሕስቡ ኣይትፍትን። ከተራስን እየ ዝሓሰብኩ ወዲ እዚ። ፋራ ዝበልክኒ ኸኣ ኣነ። ዘሕዝነካ ነገር ግን ፈጺምኪ ኩሉ ነገር ዘይከኣልክዮ። ዋላ ከተራስኒ እኮ ኢኺ ዘይትኽእሊ። ሓንቲ ሓወይ፣ ኣገባብ ኣባ ግበር፣ ኣነ ዘራሰንክዎ ሰብ የብለይ። ሓንቲ ካብ ሽምካ ዘየድልየካ ትዛረብ ዘለኻ? እሰው ሰው በሊ፣ ምሳኺ እተዛረበ ሰብ የለን። ዳኖ ሓወይ፣ ሓንሳእ ዓርኩ ሰው በል። ሰሚዕኪ? ንስኺ ኣይኮነን ሰብ ከተራስንሲ፣ ወላ ሓንቲ ክትገብሪ ዘይትበቕዒ ዜሮ ሰብ ኢኺ። ከተራስንና ምፍታንኪ ከኣ እሞ ዝገደደ ባዶ ምዃንኪ ኢኺ ርኢኽና። እንታይ ድዩ መሲልካ መን ሽምካ ሓወይ? ኣይኮነን ንስኻ፣ እቶም ኣነ ኣነ እየ ዝብሉ ኣወዳት ከማን ከምዚ ናትካ ቃላት ተዛሪቦምሉ ይፈልጡ ድዮም? ኣነ ኖህ እበሃል። ብዛዕባይ ክትዛረቢ እንተ ርኢኺ ንዓይ ኣልዕልኒ። ናይ ካልእ ሰብ ዝፈልጦ የብለይን። ኣነ ኸኣ ዊንታ እበሃል። ኣበይ ዘሎ እዩ እዚ? ኣቲ ንዓይ ከምዚ ኢልኪ ትመልስለይ ብጸሊም ኢደይ ከይኣትወኪ። እሞ ንዓይ ኣይፈለጥካንን። ኣቲ፣ ኣቲ። ኣታ። ኖ። ኣምላኽ፣ ንዓይ ትምልስለይ ዲኺ ንስኻ ሕራይ? ርሓቓ፣ ርሓቓ ከማን ኪዳ፣ ኪዳ ርሓቓ። ካብ ደገ ዝመጸ 7 ዓመት ዝገበረ ንዕልልታ እዩ ሰብ ዝቕበሎ። ኣብ ድፋዕ 4 ዓመት ዝኸርከተ፣ 5 ዓመት ገጹ ማዳ ዝተለብሰ፣ ኣብቲ ዶባት ናይ ዓሰብ እንዳሓለወ ኣብ ጎርጉሶም ካብ ደገ ዝኾኑ ጓይላ ገብሩ ነይሮም። ዝክርዎ ዲኹም? ካብዚ ዝኸዱ ብጸያፍ መልሓስ ጓይላ ገብሩ ነይሮም። እቲ ኣብ ድፋዕ ዘሎ ዝኽርትት፣ እቲ ረሃጹ ዘፍስስ ከ? እቲ ኣዲኡ 4 ዓመት ዘይረኣየቶ፣ ሰበይቱ 3 ዓመት ዘይረኣየቶ ከ? ኣብቲ ድፋዕ ዋርድያ ወጺኡ። እቲኦም ከ? እቶም ካብዚ ዝኾኑ ሰብ ጸያፍ መልሓስ ከ? ንናቕፋ ክዘዋወሩ ተባሂሎም ይኾኑ፣ ተካእቲ ተባሂሎም ብሄሊኮፕተር። እቲ ኸ? ነዲኡ እኮ ይኽርያ ዘይክእል። ነዲኡ ይሪኣ 4 ዓመት። በዓል ሓዳር ኮይኑ ከመይ ኢሉ ንገዝኡ ክኸይድ? ክራይ ገዛ ዘኽፍል ገንዘብ የብሉን። ገንዘብ የብሉን እኮ ከመይ ገይሩ እሞ ክኣቱ? ነቶም ደቁሲ ባናናን ኣራንሽን ሒዙሎም ክኣቱ ይክእል እዩ። እቲ ካብዚ ዝኸደ ጸያፍ መልሓስ ከ ተካኢ ተባሂሉ ከም ድሌቱ ዝዛወር። ክልተ ናብራ ኣብ ሓደ ዓዲ። በታ ሓንቲ ኣደ ትነብዕ፣ ወዳ ኣብ ውትድርና 3 4 ዓመት ጠፊኡ። ደሞዝ የብሉ፣ ገለ የብሉ። እቲ ካብ ደገ ዝመጸ ኸ፣ ስደተኛ ኸ? ዳጣቓዕካ ኢንተርቪው ተግብሮ። ወዲ ዓዲ ዳ መን ኢንተርቪው ገብሮ? ጥፋእ እኮ እዩ። ነቶም ኣብ ዓዲ ዘለዉ ጥፍኡ። ጥቕሚ ብልኩምን ኣይትረብሑን ኢኹም። ዋጋ ብልኩምን ማለት እኮ እዩ። ከምኡ እኮ እዩ ዝብል ዘሎ እቲ ስርዓት። ናይ ደገ፣ ናይ ውሽጢ ዘይዕረፉስ ብዛዕባ ናይ ደገ ዕረፍቲ፣ ንሕና ዳ ዕረፍቲ ዳ ረኺብና እንዲና። ረኺብና እኮ ኢና። እዚ እዩ እቲ ፍልልይ ናይ ናብራ ርኢኹሞ። እቲ ብኤርትራ ዋጋ ዝኸፍል ኣብ ኣስመራ ክዛወር ኣይክእልን እዩ። ንባጽዕ፣ ንዓሰብ፣ ነታ ዝሕልዋ ሃገርሲ ከም ድሌቱስ ኣይከይድን እዩ ብዘይ መንቀሳቐሲ። እቲ ናይ ደገ ፓስፖርት ዘለዎ ኸ፣ እቲ ዶላር ዘለዎ ኸ ይኸይድ። ካብቲ ዋጋ ዝህብን ዶላር ዝህብን እቲ ዶላር ዝህብ ይኸብር። ሕሰብዎ እሞ፣ ኣብ ኤርትራሲ፣ ኣብ ኤርትራ በዓል እዚ መስመርና ድርዕና ዝብል ዘሎ ሕቖ ክንደይ ሰባት ተደርዒሙ። ኣብ ኤርትራስ ሕሰብዎ እሞ፣ ክንደይ ሰብ ሕክምና ሎሚ፣ ሕክምናስ፣ ሕክምና ስኢኑ እኮ ህዝቢ ኤርትራ። እዚ ክንደይ ድያ ኣብዚ ዕድሚያ ሞይታ ዘላ? ሎሚ እኮ ኤርትራዊ እኮ ጸሎት እኮ እዩ ክገብር ዝሓድር። እዋይ ኣታ ኣምላኽ ኣቦይ ሕማቕ ኣይተስምዓኒ። እዋይ ኣምላኽ ኣቦይ ስድራይ ደኣ ከይሓሙ ብለካ። ስድራ ተሓሚሞም ሕክምና የለን። እ? ሰብና ካንሰር ሓሚሙ እግረይ ከምዚኣ ኮይነ፣ ኢደይ ክትቁረጽ ደልያ፣ ጡበይ ከምዚኣ ወጺኣትኒ፣ ክሳደይ በዚኣ ሓቢጠ፣ እዚኣ ዶ ኣይኮነን? ኣብ ደገ ዘሎ ሰብ ንዓኻ ንዴቭን ንኻርማን እምበር ምስ ሸላ ዓይነይ እኮ ዓንቶ ተራኺብና ነይርና ኢና ቁርሲ። ዋ። ኦኬ፣ ከመይ ቀኒኹም? ካርሚየ፣ ሰላም ድዩ ዝያዳ? ሰላም ድዩ ሩታይኒ? እግዚኣብሔር ይመስገን። ሩተይ፣ ሓንቲ ሕቶ ክሓተኪ። እሺ። ሕጂ ምስ ሸላን ኢና ክንካታዕ ጸኒሕና። ሽግርሲ፣ ጸገም ወይ ሕሰምሲ ኣብ ዓራት እዩ ዝፍታሕ እብል ኣሎ። ኣብ ዓራት ዝፍጠር ሽግር ከኣ ማእለያ ዘይብሉ ሽግር ኣሎ ኢለ እየ ኣነ ከኣ። ሕጂ ንኣብነት ሕጂ ንስኺሲ ሰለስተ ካብ ኣብ ዓራት ዝፍጠር ሽግር፣ ሰለስተ ከኣ ኣብ ዓራት ዝፍታሕ ፕሮብሌም ንገርና። ኩልና ነጊርና ኢና፣ ንገር። ንሕና ነጊርና እንዲና። ንኣብነት ሕጂ ንስኺ ደሓን ምሻሎ ኣፍቃሪ ገለ ነይርኪ ምሾ? በቃ ሕጂ ኣብ ዓራት ዝተፈጠረ ሽግርን ኣብ ዓራት ዝፍታሕ ሽግርን ናይ ሰብኣይን ሰበይትን ኮንካ ማለት እዩ ምሻሎ? ዋ፣ ኣብ ዓራት ዝፍታሕ ሽግር እምበር ዝፍጠር ሽግር ዘየለ እሞ? ያ፣ ጽቡቕ። ሕጂ እስኺ ተረዲእኽዮ ዘለኺ ብነገቲቭ እዩ። ከምዚ ደኺምኒ፣ ኣብ ዓራት ደኺምኒ፣ ኣብ ሳሎን ንኢስኒ ገለ ዝብል ዘለኹ ይመሲልኪ። ኖ፣ ኖ፣ ኣይኮነ። ኣነ ማለተይሲ ዝኾነ ነገር ዋላ ሰብኣይን ሰበይትን ተባኢሶም ጸኒሖምስ ዓራቶም ክዓርቆም እዩ ገለ ዝበሃል ምሻለ ከምዚ ሓመዶም ክዓርቆም ንቆልዑ ዝበሃል። ዓራት ዘባእሶም ሰብኣይን ሰበይትን እንተነገርኩ ከ እንታይ ትብልኒ? ዋ፣ እሺ፣ እስኪ ሕራይ በል ንገረና፣ ንፈልጥ ከኣ ተሽግር ኣሎ። ጽቡቕ፣ ሕራይ። ንኣብነት ሕጂ ንፈልጥ ዘይኮነ እንዳፈለጥክ እንዲኺ ትጽይቂ ዘለኺ። ንኣብነት ሕጂ ሰብኣይን ሰበይትን ኮይኖምሲ፣ ብዙሕ ግዜ ከምዚ ግበረለይ ትብሎ ወይ ከዓ ብስምካ ግበሮ፣ ብስመይሲ ግበሮ እዚ ንብረት እዚ ትብሎ ሓንቲ ሰበይቲ ብዙሕ ግዜ ከምኡ ትብሎ። ኣብ ዓራት ኮይኑ ዋላ ካብ ዓራት ወፃኢ ሽዑ ንሱ ከዓ ድሕሪ ግዜ ክንሪኦ ኢና፣ ድሕሪ ግዜ ከምዚ ክንገብር ኢና ገለ እንዳበለ ይፀንሕ። ሕጂ ካብ መዓልታት ሓደ መዓልቲ ሰብኣይ ከም ቀደሙ ሰበይተይ እያ ኢሉ እቲ ጉዳይ፣ እቲ ስጋዊ ፍሕፍሕ ክፈፅም ኢሉ ይፍትን ማለት እዩ። ምስ ፈተነ፣ ሕጂ እዚ ነገር እዚ ኣይከውንን ኢሎም መዓልቲ ብፍጹም ቅዱስ ንምንታይ እንተበላ፣ ንሳ ኸዓ እዚ ከምዚ ከምዚ ዝበልኩኻ ነገርሲ ብስመይ ንምንታይ ዘይትገብሮ? እሱ ተገርካዮ ዝደለኻዮ ክንገብር ንኽእል ኢና ሕጂ ትብሎ። ሰበይቲ ሰሚዕኪ ትፈልጥን ብሕክያ ገለ? ዋ። ኣይፈልጥን። ከመይ ብርታዕ ከመይ ውዒልኩም እዞም ኣሕዋተይ? ማዕበ ድያ? ዓይንና ይርእየኒ ኬኮ። ኤይ፣ ኣታ ሕብሪ እውን እኮ መልሲ እዩ። ዓዲ ንዓና ይመስለና። ዋ፣ እቲ ናትኩም መዓልኩም ምባል ከ ሕብሪ ወይ ሽም ኣለዎ ድዩ? እዞም ኣሕዋተይ ስለ ዝበልክና ናይና። እንታይ ደኣ ክብለኩም? ኣኮታተይ? ገደደ። ዋይ፣ ንስኻትኩምስ ገለ ክትዛረቡ ኢኹም። እዞም ደቀይ እምበር ትብላና። እሂ፣ ኣነ ድየ ወሊደኩም? ኪዱ እቶም ዝወለዳኹም ከምኡ በላኹም። ወላ እዋ ጎረቤትና ካብ ማማ ዝብላ ኣይትፈቱን። እዋይ፣ ኣቱም ኣሕዋተይ ኣሰንቢደኩም ዶ? መዓት ጸሊኦኩም ኮይነ። ግን እታ እርጋንሲ ኣብዛ ጥቓይ ክትቀርብ ኣይደልን እየ። እዞም ደቀይ ስለ ዝበልክና ናበ ንእሳ ዲኽን እሞ። ዋ፣ ኣይ ከም ኣገረ ሳላ ዝኸድኩ እንደ ክሳዕ ሕጂ ጸኒሐ ደለኹ ግዲ። እምበር መሳቶይ ደኣ ምርኩሶምን እግሮምን እንድዮም ምፍልላይ ስኢኖሞ ደለዉ። ኣየ፣ ኣየ። ብቐዳማይ እንድያ ሓንቲ ምለሰ ትበሃል መሓዛይሲ ነቶም ደቃስ እንተ ተቐንዝየ እምበር፣ እንተ ተቐንዝየ እምበር፣ ተቐንዝየ እምበር እናበለት ተኻኽ ኣቢላቶም። እቶም ደቃ ከዓ ተሸጊሮም፣ ምስ ኣደይ ኣብ ምንታይ ከ ክደርዝዋ እንድዮም ደልዮም ኣእጋራ? ኣብ ምንታይ ከ ይድሕመክ ደሎ? እስከ ንገርና። ነቲ እግራ ከይትህቦም እንድያ። ነቲ ምርኩዛ ከምዚ ገይራ ክበል። ኣይታርገን እንድያ ጸልያታ። ጸልያታ እንድያ። ዓይነ እንድያ ኣብይዎ። ኣይ፣ ልቢ እውን ኣይገደፈን። ግንሲ ዓይንኻ ተኣቢብካ ስምካ ኣይኮንካን ትጋገ። ክንደይ ትዛረብ እዛ ሰበይቲ ደልኩምኒ? ዋላ ንሕና ሰናፋት ኣይኮና። እወ፣ ሰናፋት ትመስሉኒ ኢኹም። ኣነ ካብዚኣ፣ ኣብዛ ንምብራቕ ትጥምት ሪስቶራንት ተደላትኩም በዚኣ፣ ኣብኣ እየ ትሰርሕ ዘለኹ። ናይ ጽሬት ሕጂ እየ ጀሚረ። ሕጂ እየ ጀሚረ፣ እዞም ኣሕዋተይ። ንሕና ካብዛ ድኳን መራኸቢትና ኮይና እምበር፣ ኣነ ኮለል እየ ሽቅጥ። ኣነ ኸኣ ይመስል። ዋይ፣ እሞ ትምህርትሲ ቀያሕ ወረቐት ሂብኩማ ኢኹም። ንፋዒትና፣ እንተሓመቕና ቀዳማይ ዩኒት ንወጽእ ኢና። እንተ መዓረይ፣ ይሕሶ ተብሉኻስ ከመይ ዲኻ ትሕሶ? እንተ ነፊዕኩም ከ፣ እቲ ናይ ዩኒቨርሲቲ ኸ ትምልስዎ ዶ? ክንደይ በጺሕኪ ንስኺ ከ? ዋይ፣ ሓሙሻይሲ ደፊነያ እየ። ብፍታዋ ኢሉ እኳ ዝጽውዓኒ ዘይብለይ፣ ብልጫ ተደይ ኮይኑ ብፍታዋ ኢሉ ዝጽውዓኒ የብለይ። ብፍታዋ ድዩ ሽምክን ብልጫ? ኣይ፣ በቲ ቀዳማይ፣ ቀዳማይ ዝወጾ ነበርኩ ደኣ ከምዚ ሳጓ ብልጫ ኢሎምኒ እምበር፣ ኣቦይን ኣደይን እንዳሃቡንስ ፍታዋ እዩ። ፍታዋ እዩ ሽመይ። ብፍታዋ እንታይ ማለት ድዩ? ፈትየን ተወሊደን ከይኮና። ኣታ ንስኻትኩም ብነብስኹም ተዛረብቲ ኢኹም። ተዛረብቲ ኢኹም። ንሕና ኸኣ ኣነ ዓካር ንስኻ እሾኽ እባ። ትመስሉ ኣለኹም። ትኾኑ ኢኹም በዓል እሾኽሲ። መዋዕልትና ደንጋ ሕጂ። እንታይ መዋዕልትኸ? ንጎ ሰሰሪሕኩም በዚኣ ተላግሳና መዋዕልቲ ንኸውን። ዋይ፣ ሕራይ ዘም ኣሕዋተይ። ዋ፣ ኢታ። ጋንዳ ኮይኑኩም ዘረባይ። ባባይ ብቓላት ዝግለጽ ወላዲ ኣይኮነን፣ ግን በቃ ቃል እግዚኣብሔር ኣምላኽ ብጣዕሚ እዩ ዝፈቱ ነይሩ። ብፍላይ ዳዊት ምድጋም ኣዝዩ እዩ ዝፈቱ ነይሩ። ኣዝዩ እዩ ከዓ ይደፋፋእኒ ነይሩ። እቲ ቃል እግዚኣብሔር ዝመሃረኒ እውን ንሱ እዩ። ንሱ ብህፃነይ ከለኹ ምስ መጽሓፍ ቅዱስ ዘላለየኒ፣ ቃል እግዚኣብሔር ኣምላኽ ክፈልጥ ዝሓገዘኒ ንሱ እዩ ብዘይ ቀልዓለም። ሶ፣ ንማዘር ምሽ ብቀዳማይ ቻርጀር ኢልናያ ነርና። ፋዘርካ በቃ ነቲ ቻርጅስ ከም ዝሰርሕ ገብር ነይሩ፣ ራይት ገብሮ ነይሩ። ሕጂ ከምዚ ሞባይልካ ቻርጅ ምስ ገበርካ ትሰርሕ ትበርህ ከምኡ እዩ ነይሩ። ሶ፣ በቃ ብጣዕሚ ብቓላት ዝግለጽ ኣቦ፣ ኩሎም ኣቦታት ከምኡ እንድዮም፣ ግን ናተይ ኣቦ ብቓል እግዚኣብሔር ኮስኪሱ ዘዕበየኒ፣ ቤተክርስትያን ክኸይድ ከም ዘለኒ፣ መንገዲ እግዚኣብሔር ከመይ ምዃኑ ዘርኣየኒ፣ ሓላል ኣቦ እዩ ነይሩ። ናይ ብሓቂ በዚ ኣጋጣሚ ከዓ ነብሱ ኣብ ገነት የንብሮ። ናይ ብሓቂ ዝገርመክስ ኣምባሳደር እንዳበለ እዩ። ልክዕ ከምታ ማማ ብሉጽ ኢኻ ትብለኒ ነበረስ፣ ንስኻ ኣምባሳደር ወደይ ይብለኒ። ኣነ ኣምባሳደር ኣይኮነን ሽመይ። ኖ፣ ሽም ኣይኮነን እኮ እዚ፣ ማዕረግ ይህበካ። ሶ፣ ናይ ክልቲኦም ውህደት፣ ምናልባት ብቐዳማይ ኣይለዓልናዮን ንኸውን፣ እሱ ኣምባሳደር ይብል ነይሩ፣ ንሳ ኸዓ ብሉጽ ኢኻ ትብል ነይራ። ሶ፣ ናይ ክልቲኦም ጥምረት ቀይሕ ሕጂ እቲ ብቐዳማይ ኣብ ሓዳር ክልቲኦም ክጥመሩ ኣለዎም ዝበልኩኺ እዚ እዩ ዝመጽእ ማለት እዩ። ክልቲኦም ሲ ኣብ ሓደ ተጠሚሮም ሰብ ይሃንጹ ነይሮም። ስለዚ ሰብ ሰሪሑ ማለት እዩ ብሓቂ። ከምዚ ከምዚ ኢለ ክገልጾ ኣይክእልን እየ ነቦይ ብሓቂ። ቃላት እውን ኣይረኽበሉን ንክልቲኦም ንምግላጽ። እንድዒ ብሕጂ ቃላት ተዝመሃር ምደለኹ። ዝግለጽ ኣይኮነን ብቐሊሉ ናይ ብሓቂ። ሓቅኻ፣ ሰብ ሰሪሖም ጥራሕ ዘይኮነስ ኣዝዩ ብሉጽ ሰብ እምበር ከኣ ሰሪሖም። ንዕኡ ኮይኑ ኣብ ከባቢኡን ኣብ ዙርዩን ዘለዉ ሰባት ኣብነት ዝኸውን ሰብን ሓውን እዮም ፈጢሮምልና። ብሓቂ ክልቲኦም ወለድኻ ክምስገኑ ዝግብኦም እዩ። ውሉድ ኩሉ ግዜ መስትያት ናይ ወላዲ እዩ። ደቂ ኣንስትዮስ ማራ ዝፈትዋ፣ እሞ ከዓ ወሳኒ ነገር እዩ። ደቂ ኣንስትዮ እንታይ ይፈትዋ? ሰላም። ሰብ ጅምር። ዋይ፣ ሰላም ኣይፈትዋን እየን። ሕራይ። ዋ፣ ኣታ። ስልማት። ስልማት። ዋ፣ ስልማት። ናይስ። ደቂ ኣንስትዮ ኣይኮነን። እወ። ዓለም ሙሉእ ሓበራዊ ረቋሒ። ሰብ ዝጅምር። ዋ። ጓል እንታይ ትፈቱ? ስልማት? ጓል እንታይ ትፈቱ? ኣታ ገብሪ ዶ ስልማት እወ። ኣይትፈቱ? ጽንሒ ሓንሳእ ደሓን። ይሄ ንዕኡ ገለ እያ ትፈቱ። እንታይ ትፈቱ እስኺ? ስልማት። ኣይኮነን፣ ኣይኮነን። ጓል መጀመርታ ሰላም። ትፈትዎ ነገር። ኣይኮነን። የች። ሰላም ግዜ እባ። ሓንሳእ ኣታ ግዜ የብሉን እዚ። 2 ሰዓት ሙሉእ። የብሉን ግዜ እዚ። ጓልስ እንታይ ኮይና መጀመርታ ትፈትዎ ጓል እንታይ? ብዓለም ደረጃ። እንታይ ትፈቱ ጓል? ከምዚ ሓንቲ ዶ? ብዓለም ደረጃ ኣይትበለን እሞ ደይፈትዋ ከ ኣለዋ። ሰላም። ዋ፣ ኣደርብሸና ከ? ፈትዋ ኣለዋ። ጓል እንታይ ትፈቱ እሞ ሓወይ? መሰረት ብዓለም። ኣታ እንታይ ፈሊጥና ኣለን ኢልካ? እንታይ እሞ ከምዚ ዲና? እንታይ ደይፈትዎ? እንታይ ደይፈትዎ? ትፈቱ ካብ ዓለም ሙሉእ? ሃ? ካብ ዓለም ትፈትዋ? ኣነ? ኣነ ደኣ እሞ ሰላም። ኣታ ግደፎ እንዶ ገንዘብ። ሰላም ደኣ ሰበይታ። ገንዘብ እዩ። ብራቮ! ብሰብ ጅምር። ሰልዲ። ሰልዲ። ዋይ። ሓደ ሃጥረታት ብሰብ ጅምር። ሰበረ። ሰበረ። ብራቮ! ከተማታት ደቀምሓረ ካብ ዘፍረየቶም ድምፃውያን ሓደ ብሰብ ጅምር። ሰመረ። መን ሰመረ እዩ? ኣታ ኩሉ እዮም በጃ ንፈትሾም መዓት ድምፃውያን ኣለዉ። እስከ፣ እስከ። ሰገነት። ካብ ከተማታት ደቀምሓረ ካብ ዘፍረየቶም ድምፃውያን ሓደ ንፉዕ ድምፃዊ። ወዲ እዩ? እወ። ኣታ መን እዩ ሽሙ እቲ ሓደ? ኣታ። ኣንታ ነህምያ ፍሪያ ነይራ። ኤርምያስ። ኣይ፣ ብሓቂ ደጊፍኩምና ኢኹም። ኣታ፣ እወ። ንሕናስ ነመስግነኩም ብሓቂ ኩላትኩም። ቪቫን ደጊፋትና። ሰዓረ፣ ሰዓረ። ሰዓረ፣ ሰዓረ። ንኺድ። ዋይ፣ ዋይ፣ ደርገፍገፍ። ንኺድ። ዋይ፣ ደርገፍገፍ። ዋላ ይውጋሕ ይምሰል። ትማሊ ጨው፣ ሽጉርቲ፣ ኮሚደረ ገዚአ ነይረ። ሎማዓንቲ ቱፋሕ ገዛእኹ። ጋይስ፣ ለመዓንስ ምኽሪ ክትቡኒ መፅየ። ቴሌፎነይ ሲ ቻርጅ ምምላእ ኣብያትኒ፣ እንታይ ክገብራ ክእል? ኣታ ኪዳ እታ ደጓል፣ ኪዳ እታ ኩላኻ። ሃይ ኢልካ ሃንበፍ ክትርኢ ትጸንሕ። እዚ ዓይና እትወልካ። ሕለፍ። መምጺኻ። ሚት ኤንድ ቦንድ ኣይኮንናን ንሕና። ቦንድ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምዝዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እሞ ስጋን ሓመድን ምዝዕላል እንታይ ኣተሓሓዞ? ኣዝማድ ዶ ኣይኮናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት ተሓኪያ እንድሕር ተኺልና ደይ ጓላ ናብኡ ክንኣቱ ተኾይና ዋድሕ ማለት ጓል ሰብ ፈጊኤ እየ መፅየ ዘሎ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መፂኻ። መዓቦ ከምኡ ኣይኮነን እያ። መራሩ ዶ ኣይኮናን ንሕና ጀምዓ ዶ ኣይኮናን? ፈጊኤ እያ ኣለኹ። ፈጊኤ እያ ክብለኩም ከለኹ ኸዓ እንታይ ፈጊኤ እያ? ኣንታ ዓረቡ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለ እዩ። ወይ ጉዳም! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እ? እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ። ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። እ? ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ወይ። ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። ንዑ በርሄ። ቋይቋ። ኣንታ ዋይ። ዋይ። ቤብ፣ ቤብ፣ ደሓን ዲኺ ቤብ? ኣቤት። ዋ። እወ። ዋ። ቱ፣ ቱ። I love you too. I love you too. ዋ። እወ። ዋ። I miss you too. I miss you too. ዋ። I need you too. I need you too. ቤብ፣ ቤብ፣ እወ፣ ቤብ፣ ቤብ። ዋ። ጉድን ተሓሰብክዮ ኸ? ምሸት ስምሳኺ እየ ግድብልክን። እወ። ኖ፣ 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 ኖ። ዝኾነ ስራሕ የብለይን። ዋ። ዝኾነ ስራሕ። ነቲ ቆልዓ ወላ ግሽ ኢለ ገለ መልእኽቲ ሂበ ናብዚ ኸረን ገለ ገጸይ ክሰዶ እየ ደሓን። ሕራይ ቤብ፣ ሕራይ ቤብ። እሺ። I love you too. I miss you too. I miss you too. እወ። ሕራይ እሺ። ሕራይ ፍቕረይ፣ ሕራይ ፍቕረይ። ቻው። እወ። ኣይ፣ ኣይ፣ ዘረባ ክጥዕም ብእውነት። ኣይ፣ ዘረባ ክጥዕም። ዋይ፣ ጉሽ ሓወይ። ብሬ። ቤብ? እ? ቤብ? ከም ዘመኑ ኢኻ ትኸይድ ኣንታ ኣምጉሽ። እንታይ ኢኻ ኣንታ ፋራ ተቐይርካ? ከም ዘመኑ ኢኻ ትኸይድ። ዋ፣ እሞ እስኻ ቤብ ክትብልሲ፣ ኣንታ ቤብ እንዲያ ክትብለኒ ጸኒሓ። ቤበይ ክትብለኒ ጸኒሓ። ኣነ ኸኣ ቤብ እብላ። I love you ትብለኒ፣ I love you ትብላ። I miss you ትብለኒ፣ I miss you ትብላ። I need you ትብለኒ፣ I need you ትብላ። እንታይ ዳ ደሊኻ ዳ? ቱናትኻ እኮ እያ ደላ ዓዲ። ህዋ። ይፍለጥካ ምቁሸ። እወ። እንታ ስቕ ኢለ እየ ድልፍልፍ ዘለኹ እሞ። ስቕ ኢለ እየ ድልፍልፍ ዘለኹ። እወ፣ ንጉስ ሓው። ዘይትምርዓው ግን ንስኻ። እ? ዘይትምርዓው። ጉዳይ ኣነስ። እሺ። ጉዳይ። እንታይ ክምርዖ? እስኻ ግዳይ ዘይትምርዓው። ንቡር እኳ እዩ። ሰበይቱ ዝሞተቶ ሓንቲ ከምጽእ ንቡር እዩ። ጸገም ዘለዎ ኣይኮነን። ምስታ ሓንቲ፣ ምስታ ሓንቲ ምኻድ ግን እንታይ ኣምጽኦ? ዶ? ወይ፣ በርሓወይ፣ ሰብ ሎሚ እኮ ጸገም ዘለዎ ኣይኮነን። እንዳ ባር ክኣቱ ከሎ ተተሓሒዝካ ትኸይድ፣ ነዕልል ዝበሃል የለን። ኣለኻ እንዶ በርሄ? እወ። ጽቡቕ እንዲኻ መዕለሊ። እወ። ጽቡቕ እንዲኻ ኣብ ጣውላ ደለኻ። እንታይ ትዛረብ ኣለኻ? ኣውላ። ክሳው ድየ በጺሐ? እዚ ምስ በሉ ይብለካ። እወ። እ? በርሄ ምስ በሉስ ኣይለቁንን እዮም። ከመይ ኢሉ ጉድ? በቃ። ኣይትርድኦምን ከማን። ደሓን፣ ደሓን። እ? ካሳ በጽሑ ይብለካ። ሓንቲ ቆልዓ ንእሽትለይ ጠሚተ ኣለኹ። ምስኣሲ ክውዳእ እየ ክርእየካ። ዋ። ኣንታ በርሄ፣ ኣንታ ሕፍረካ ኢታ። ኣንታ ሕጂ ክነግረካ፣ ጣዕ ኢሉ ምስ ቆረጸሉ ኣብታ ናይ ፔናልቲ ረር ኢሉ ተረዲኣና። እቲ ሰኛሊስታ ኣብኣ ከሎ ባንዴሩ ኣውጻጽዩ ሻጥ ምስ ኣበሉ እቲ ማእከላይ ዳኛ ኣይረአን ነይሩ። ሕጂ ብስክሪን እዮም ዝሪእዎ፣ ሪኢኻ ኣለኻ? ስሕብ፣ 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 ባዕሎም ስክሪን ቃዕ ኢሎም መን ኦፍሳይድ ወጺኡ። ባታ ተጌኽናካ ኢና ንግሆ ምዚ ክትጻወተልና ዘለኻ። ባ፣ ምሕሳብ እኮ ከሊእኻና ሓንሳብ ቴክስት ክንገብር። ባ፣ እንታይ ጋዝ እዩ ክጻወተልካ ምሲ? እታ ጋዝ ደኣ ታባይ ኮይኑ ይሳት ንዓይ ክነግረኒ። ኣነ እኮ ካብቶም ቀዳሞት ደገፍቲ ናይ ፕሪምየር ሊግ እኮ እየ ነይረ። ሕጂ እዛ ፕሪምየር ሊግ ዝበልካያ ትፈልጠካ ዶ ንዓ? ወይ ዝኾነ ንዕብኻንካ ዝኸውን ፋፋ ነገር ገለ ዝሰደልካ ዶ? ኣንታ ማራ ባይኻ ገልዳም። ዓለም ገዲፋትካ ኣበይ ኣበይ በጺሓ ኣላ? ቀዳማይ ቀዳማይ ክትፈልጦ ዘለካ ፕሪምየር ሊግ ጋንታ ኣይኮነን፣ ምድብ እዩ። ተረዲኣኒ ኣለኻ? ካልኣይ ካልኣይ ከኣ ንስኻ ዳፌኔሊ ወርሓዊ ደሞዝ ገይሮምልካ ድዮም ምሸት ምሸት ክትሕንፍፎ ትሓድር ዘለኻ? ኢሳ ከሊኻ ዲኻ? ኣንታ ኩዕሶ ዝርኢ ሰብ ብዙሕ ኣይጨርምን እዩ። ሙሉእ ምሸት ምስ ኩዕሶ ትርኢ ተምሲ ኣብ ካፈ ኸድካ ካፑቺኖ እንዳደጋገምካ ኢኻ ብዛዕባ እቶም ተጻወትቲ ክትካታዕ ተምሲ። ደሓር ከኣኒ ድሮግባን ፖግባን ሓደ ኣይኮኑን። ኤሞ ንስኻ ኢኻ ሓደ እዮም ኢልካ። እውይ! ውካሓድ። ወ፣ ከማይ፣ ከማይ ሰምዕ። ይሁዳ። ዕባኻ። ኮልታፍ። ንመን? ቅድሚ ዓራት ምድያብካ ግን ክምርዓወኪ እየ እባ፣ ሓዳር ክገብረልኪ እየ እባ ኢኻ ትብለኒ ነይርካ። እንታይ ደኣ ደሊኺ? ቅድሚ ዓራት ምድያበይ ደኣ ከምኡ እንዲ። እንታይ ደኣ? ካብ ዓራት ምስ ወረድኩ ግን ነገራት ተቐያየሩ። እንታይ እዩ ዝቀያየር? ኣየናይ ኢኻ ትቀያየር? ኣታ ሓፍተይ ስምዒተይ ተቐያይሩ። ኣብ ዓራት ምስ ወረድናስ ምሳኺ ምንባር ዝበሃል መደብ ኣይነበረን። ተረዲእኪ ዶ? ሕጂ እንታይ? ብሕጽር ዝበለስ ኣታሊለኪ እየ ዲኻ ትብለኒ ዘለኻ? ኣታሊለኪ ኣይኮንኩን ዝብለኪ ዘለኹ። ከምቲ ኩሎም ኣወዳት ቅድሚ ዓራት ምድያቦም ድብልዎ ከምኡ እየ ኢለኪ። ሕጂ ሓጻር ዘረባ። ምሳይ መደብካ እንታይ እዩ? ስምዕኒ፣ ዝኾነ መደብ ድበሃል ኣይነበረን። ጠባይ እንተ ደኣ ጌርኪ ግን ቀለብ ቆልዓኺ ኣየብየክን። ሃ? ቀለብ ቆልዓ ክትከፍለኒ? እሱ ከማን ጠባይ ተጌርኪ እየ ክገርመኪ። ክትፈልጥ፣ ኣነ ናይ ገንዘብ ጸገም የብለይን። ሓይሎም ሓወይ ደው ይበለለይ ከኣ ናይ ገንዘብ ሽግር ትበሃል የብልና። ጽቡቕ፣ ጽብቕቲ እዚኣ ኸ። ምሽ ናይ ገንዘብ ሽግር ትበሃል የብልኩን? እሞ ንዓይ ሰላም እየ ደይትቡኒ? ምሽ ዶ? ሰላም ናይ ሰብ ዘሪግካስ ሰላም ደሊኻ። ኣታ ክንደይ ክትደፍር ኢኻ ወደይ? ኣታ ሓፍተይ፣ መን እዩ ሰላምኩም ዝዘርጎ? ንስኻ ኣታ፣ ንስኻ። ካብ ክንደይ ደለይቲ ኣትሪፍካ ደይኮንካን ዘርሞ ዘርሞ ገዲፍካኒ ዘለኻ። ንዓኽስ መን እዩ እስከ ደልየኪ? እስከ ንገርኒ፣ መን ደልየኪ ንዓኺ? እሽ፣ ሓደ ወይ ክልተ ደይኮነስ 1100 ከማን። ክላ፣ ከምቲ ዓንጃል ሓይሎም ሓውኻ ኾኑ፣ ህ? ስነ ስርዓት ግበር። ሓየሎም ሓወይ መላዕልትኻ ኣይኮነን፣ ሽሙ ከይተልዕሎ። ኣቲ ታይ እዚ መላዕልተይ ክኸውን? ምሽ መላዕልተይ ክኸውን? ወዲቑ ጸኒሕና ኣየልዕሎን እዚ። ህ። ትደግማ ዲኻ ኣብ ቅድሚኡ? እንታይ? ትደግማ ዶ እዛ ዘረባ? ባ፣ ቀስ፣ ቀስ፣ ኣይተፈራርሕና፣ ባ፣ ቀስ ኢልኪ ተዛረቢ። ደሓር ከኣ ሓየሎምን ዓብለሎምን ገለ ኣፈላልዮም። ህ። ምሽ፣ ዝኾነ ዝተዛረብካዮ ነገር ደጊምካዮ ኣይትፈልጥን ኢኻ። ኣታ ሓፍተይ ደሓን ስሞ ግደፍዮ፣ ብሕጽር ዝበለ። ሕጅስ እንታይ ግበር ትብልኒ ኣለኺ? ጽቡቕ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከኣ ካሕሳ 500,000 ትህበኒ። እንታይ፣ እንታይ? ኣይሰማዕኩኽን እባ። ሰሚዕካኒ። ኪዲ፣ ኣይሰማዕኩኽን እባ። እንታይ ትብለላ? እስከ ድገምለይ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከኣ ካሕሳ 500,000 ሃበኒ እብለካ ኣለኹ። ሕጂ ከ ሰሚዕካ? ኣነ ከኣ ዝተጋገኹ ገለ እኮ ኣይመስልን ጸኒሑ። እዝነይ እቲ ከምዚ መስመር ድዩ ዝቆራረጽ ዘሎ ዋላ እንታይ? ኣታ ትላገጽ እንዶ? እዝንኻ ኣይኮን፣ ኣነ ሓቂ እየ ዝዛረብ ዘለኹ። ኣታ ሓፍተይ ክንደይ ክትደፍሪ ኢኺ? በዚ ሎሚስ ካበይ ኣምጺኤ እስከ 500,000 ክህበኪ? ኣይፈልጥን። ዋላ ተሓኒቕካ ትህበኒ። ዋ፣ መን ደሓንቀኒ? ዋ፣ ንሕና፣ ንሕና እታ። ንዒ፣ ንዒ፣ ዘረባኻ ኣደብ ግበርሉ። ንሕና ገለ ኣይትበሊ፣ ኣነ በሊ። ሳክት ሓውኺ ገለ ኣይትለክሚ። ዋይ ሊድያ ተናዒቕኪ። ዋ፣ ባዕለይ ከ ዘይሓንቀካ እንታይ ደለካ እስኻ? ዋ፣ ንመን ክትሓንቅዮ? ንዓኻ። እውጊሐ፣ እውጊሐ ተደፊርካ። እስኺ ንዓይ ትሓንቅኒ? ኣተሓንቀካ ወ፣ ምሽሙሽ። ዋ፣ ምሽ እስኺ ዶና ንዓይ ወዲ ኸማን ኣይሓንቀን ኣነ ጊሐ በሃል። ኣቲ ክሳድ ክርእየ እስኪ ከይበትከኪ። እስከ፣ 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 እስከ ሰብኣይ ኮንካ ዋዓላ። ኣቲ ግደፊ። እስከ፣ እስከ ሰብኣይ ኮንካስ ዋዓላ። ኣቲ ተሕርቕኒ። ኣታ ሰብኣይ ምሽሙሽ። ዋ፣ ተፈርኒ። ዋ። ዋ፣ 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 ዋ። እስካ ጎደና? ኪዲ ዲዳ። ታዳ፣ ደሓን ዲኹም? ሓይሎም ሓወይ። ጸኒሕ ምሽ ኣሎ። ከምዚ ናይ ሰብኣይን ሰበይትን ገለ ናይ ንሱ? ከምኡ ጸኒሕ፣ ከምኡ ጸኒሕ። እታ ክትብላ ጸናሕካ እስከ ድገማ። ዋ፣ ጸኒሕ ምሽ ኣሎ፣ ከም ዝበልኩ በቃ ይህን ይህን ገለ ኣላላት ገለ ብዛዕባ እንታይ ዝብል ዘሎ? ሱራ 500,000 ካሕሳ ክህበኩም እየ ገለ እዩ ዝብል ዘሎ። መጀመርያ ንፍቕሪ ሓቲትካኒ። ሕራይ ምስ በልኩኻስ ከመይ ተሰሚዕካ? ኖርማል። ዋ። ከፍ። ኣጀለይ፣ ፈይሰይ፣ ሸዓረይ ገለ። እንዶና ከመይ ኢለ ዝሕምም? ኣደይ ትምስኻ ግን ማራ ኢኺ ጸሊልክኒ። ዋንታ ንስኻስ ፍሉይ ኢኻ። ሕራይ ኢና እንታይ ዝብለካ ኸ? ያሮ ዶ ኸ? ምረገጽኩ። በቃ? እወ፣ ግን ኣይምበደልኩኽን፣ ምሽ ኣሎ? ናይ ሕብ ገለ ምገበርኩ። እንታይ ምገበርኩ? እው፣ እዛ ጓል ሳብታይትል ክትፈትዋ። ኣይምሃሰኹኹን፣ ናይ ፍቕሪ ገለ ምገበርኩዎ። ኣረ፣ ደሓን እዚ ማን ይግደፎ። ክሓተካ እንዶ። ስለምንታይ ኢኻ ከተማ እንዳ ካፈ ገለ ዘይትፈቱ? ክላ፣ ናይ በለ ጃኽ ከተማ ገለ ትበሃል። ኣነ ይሕብየኒ። ምሽ ኣለኪ ከምዚ ናይ ዓጃውስ ገለ እዩ። ኣብኡ ትኸይድ ትፈልጠን ዶ እናትረክብ ገለ መለ ሰሓቦ ክተቶ ንሕብየካ ኢና ምዕጉርትኻ ሃበና ክንክይሰካ ስእሊ ሓደ ሓደ ንውሰድ መዘከርታ ገለ ብላ በዓል ስኽን ትኹሪ ኣዙ ንዓኽን ከነቀባጥር ገለ ኬፍ የብሉ። ንዚ ኸማኺ ኣብ ፍቅሪ ኣይጥምነኻ። እዋይ፣ ሲምጣስ ካልኣይ የብልካን። እዚኣ ኸኣ እንታይ እዚኣ? ናይ መጀመርያ እያ፣ ናይ ፍቕሪ። ክንደይ ደፊዕክሉ? ሃ? ኣቲ ክንደይ ሂብክሉ? 1000። እዚ ሚለ? እዋ፣ ኣይኮን ካልኦት? ነዚኣስ ሚለ? ዋ፣ ትሰርኒ የብልክን ድዩ? ኣይትሓስብን ዲኺ ሽወያ? ሚለ እኮ ትፈልጢ ዲኺ ንዓይ ብድወ ጀርኖ ከም ደሸረኒ? ዋ፣ እንታይ ኢኻ ትብል? ኣቲ ድወጀር ነው ይኺፈን እብለኪ ኣለኹ። ክልተ ሰሙን ሙሉእ መጭረምን። ባዕ። ኖ፣ ኖ፣ ከምኡ ማለተይ እኮ ኣይኮንኩን ኣቲ የሎ ሓፍተይ። ምሽ ኣሎ ከምዚ ኣብ መጀመርያ ፍቕርና ገለ ሚለ ዘጠላእኽስ፣ ሹያ ሚጀረርና ደኣ ክንደይ ኢኻ ተጠሊእኺ? ከምዚ ፋካ ክገለ ደልየ ዝዳኸልኩ ክገለ ከይመስለኪ ኖ። ጸገም ዘሎ ይኮና ከዚ ሓው። ደሓር ከኣ ካባኻ ክልተ ነገር እያ። ዳዕዋ ገለ ድዩ? ዋ፣ ኣይኮነን። ታዲያ? መጀመርያ ምስ ዓርክኻ ኣተላልየኒ ኢኻ። ካልእ ከኣ ምሳሕ ተምሳሕኒ። ክላ፣ ኣነ ከኣ ከቢድ ነገር ገለ መሲሉኒ ጸኒሑ። ምስ ጀማዓ ደኣ ጠባይ፣ ምስ መን ይኽደል? ምስ ሳፋ፣ ሓንጋለ፣ ስምባእ፣ ሲንጣቅ ገለ፣ ምስ ዓይኒ ዓሳ፣ ምስ መን ይኽደል? ኣታ እንታይ እዮም እዚኦም? ሰባት ድዮም ንብረት? ምስ ሳፈይ እባ? ኖ፣ ኖ፣ ምስ ስፋይ ዘይኮነስ፣ ማለተይሲ፣ ምስቲ ቅድሚ እቲ ክትንፋስ ዓርክኻ ክተላልየኒ። ኤርትራዊት ስለ ዝበልክን እየ እዚ ኩሉ። ያ፣ ክነግረኩም ኢለ እየ። ንመን ደኣ ክነግር? ዝኾነ ክነግረኩም ኢለ እየ። እቲ ካልእ ደሓን። ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ። ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ። ጓል እየ። ኖርማል። እዚኣ ግን ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኪድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ደይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ደ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እሺ ደቂ ዓበይቲ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ ከዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.